حينا ميتن عرقان بعلنا دبله بباد النجبا كبري كلكا እግዚአብሔር ምሳሙን አብ ጸጸራትና ነቀመጥ እንተና ካልኦት ክልተ ቆልዑት ኣለውና ዓበይቲ እጂ ኣነ ይሰርሕ ነራ ኣነ እንዳ ስራሕኩ ይናበር ሶ ዕሮክቱ ብጣዕሚ ምንፉዓት ንዕሮክቱ ከይመስኩም ከይነ ሓደ ዓርኮ ምሱ የስርሖ ነሩ ከም ጌርና ንካየድ ነርና ይዕሮክቱ ክሳብ ማዓስዩ 5 ዓመት ከባቢ 5 ዓመት ገይሩልካ እግዚአብሔር ኩልናቱ ፈቃዲ ኻ እዛ ቆልዓ ሃይማትናኻ ናይ ካንጋሪ ድራይ ካንጋሪ ሆይና እግራት መቁረጥ ስበጽሕ ማለት እዩ ናይ ወርሕን ክልተቀነ ህፃነ እጂ ኩሉ حساب እግዚአብሔር ትግበር ነገር የለን ኣነ ድመጽኹን ሕክምና እግዚአብሔር ካ ቃሉ ዝሓጽረካ እንታይ ከም ትብሉን ይገርመካ ኣብ ንኡስ ዕድሚያ ኣፈል ምጉዕዞ ሓደራ ብኸበት ፈተናታት ትፍተን ዘላን እስተሓፍትና ንሳ በይና ንቃንዛና ቀባጠረት ክትቅዞ በዙና ሸሓት ህተተ ናይ በዓል ገዛኺ ኣኽላስ ናይ ውላዳ ኣነ ንስኻ ንስኺ ኣብ መንጸባረቂት ህይወትና ንጸባረቕና ንሳን ውሽጥና ነብዐት ንኩሉ ኽኢላ ተመስገን ተድምጽ ቅርሽኻ ቅርሽው መሐበሲ ቃንዛ እንትኾና ሃየ ንደብሳ ንሓግዛ ኣለና ንበላ ንሰብ ምሕጋስ ሰብ ምዃን ጥራይ وان دحري انا دحر عام كسي بلدا اسو يدلي سبيشالي اسو مشكنا نسنتو دقخ عبيل دغبو غيزي ساعات ريالو نصنتا دابسو تري بلا اب كم زهجس انا بقى مش دفرد اخون بر اسو تي عابستايس اسو أبداستا أكيبكم تنبعكم الزرنزاح